ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ጽባሕ ሰንበት ኣብ ምድረ ኣፍሪቃ ንፈልማ ግዜኡ ዝካየድ ሻምፒዮን ቅድድም ብሽክለታ ዓለም ኣብዚ ዓመት እቲ ልዑል ትጽቢት ክግበረሉ ዝጸንሐ ውድድር እዩ። ኣፍቃሪ ቅድድም ብሽክለታ ዓለም ማልያ ቀስተ ደበና መን ለቢስዋ ካብ ሩዋንዳ ይወጽእ ኣብ ዝብል ክትዕ ካብ ዝጽመዱ ኣዋርሕ ሓሊፉ ኣሎ። ሰንበት ከተማ ኪጋሊ ንዓመት መመላእታ ክትጽበይዋ ዝጸንሐ ሕቶ ክትምልስ ኩሉ ምድላዋታ ኣጻፊፋ ኣላ። ኣብዛ ውድድር ተቐዳደምቲ 6000 ሜትሮ ብራኸን 268 ኪሎ ሜተር ዝርሕቀትን ውድድር ዝሽፍኑ ብምዃኖም ድማ ኣብ ናይ 92 ዓመታት ናይዚ ውድድር እቲ ዝኸበደ ውድድር ካብ ዝገብሮ እዩ። ካብዚ ብተወሳኺ ሩዋንዳ ካብ ጸፍሒ ባሕሪ 1500 ሜትሮ ብራኸ ዘለዋ ሃገር ብምዃና ካብቲ ንኤውሮጳውያን ተቐዳደምቲ ክብድሆም ንኣፍሪቃውያን ተቐዳደምቲ ብፍላይ ድማ ንኤርትራውያን ከርብሖም ትጽቢት ዝግበረሉ መወዳደሪ ቦታ እዩ። ካብዚ ቀጺልና ነዚ ውድድር ክዕወትሉ ንዝተሓጽዩ ቀዳሞት ሰለስተ ተቐዳደምቲ በብሓደ ህልው ቁመንኦም ንተዓዘብ። ቀዳማይ ስሎቬንያዊ ታደይ ፖጋቻ። ነዛ ውድድር ክዕወተላ ብቐዳምነት ተሓጽዩ ዝርከብ ናይ ዝሓለፈ ዓመት ክብሩ ንምዕቃብ ኣብ ሩዋንዳ ዓስኪሩ ዝቐነየ ስሎቬንያዊ ታደይ ፖጋቻ እዩ። እዚ መወዳደሪ ቦታ ብወግዒ ካብ ዝግለጽ ንደሓር ፖጋቻ ዓቐብ ናይ ምድያብ ዓቕሙ ከም ረቋሒ ተወሲዱ ኣብ ተመሳሳሊ ውድድራት ከንጸባርቖ ዝጸንሐ ዝወጸ ብቕዓት ከም ቅድመ ኩነት ተወሲዱ እቲ ኣቐዲሙ ነዚ ውድድር ክዕወተሉ ልዑል ግምት ዝተዋህቦ ተቐዳዳማይ እዩ። ፖጋቻ ዝሓለፈ ሰሙን ኣብ ናይ ግዜ ውድድር ብሬሜኮ ኤቨኖፐል ተበሊጹ ራብዓይ ተርታ ድሕሪ ምሓዙ ኣብ ልዕሊኡ ተቐሚጡ ዝጸንሐ ግምታት ብመጠኑ ክጎደል እኳ እንተተሰምዐ ንሓደ ብዘይካ ኣብ ናይ ግራንድ ቱር ናይ ግዜ ውድድር ኣድማዒ ዓወታት ንዘይጸንሖ ተቐዳዳማይ ናይ ዝሓለፈ ሰሙን ክሳራ ከም ሓደ ዓቢ ጸገምን ድኽመትን ዝውሰድ ኣይኮነን። እዚ ተቐዳዳማይ ኣብ ሩዋንዳ ብዘሕለፎ ናይ ሓደ ሰሙን ግዜ ድሮ ንኩነታት ኣየር ናይቲ ሃገር ርዒምዎ ከም ዘሎ ይእመነሉ። ከም ፖጋቻ ዝኣመሰለ ዕቑር ዓቕሙ ዘይከሓድን ካብ ዝኾነ ርሕቀት ቆሪጹ ናይ ምዕዋት ልምድን ተመክሮን ዝቐሰመ ተቐዳዳማይ ሰንበት ብኹለንትንኡ ብቑዕ እናሃለወ ዘውዲ ሻምፒዮን ዓለም ከይደፍአ ክወጽእ ምርኣይ ኣብ ዝኾንካ ክትግምቶ ኣዝዩ ከቢድ እዩ። መወዳድርቱ ኣዝዮም ሓያላት እኳ እንተኾኑ ኣብዚ ናይ ሰንበት ኣንጻሩ ካብ ዝዓጠቑ ተቐዳደምቲ ግን ውሑዳት ጥራዮም ቅድሚ ሕጂ ስዒሮሞ ሕንጻጽ ክረግጹ ክኢሎም። ፖጋቻ ኣብዚ ውድድር ከም ፕሪሞዝ ሮግሊች፣ ማቴጅ ሞሪክን ዝኣመሰሉ ኣባላት ጋንትኡ ሓገዝ ናይ ምርካብ ተኽእሎኡ ዝለዓለ እዩ። ፖጋቻ ኣብዚ ውድድር ኪንዮ ቀዳማይ ምውጻእ ናብ ፖድየም ምድያብ ጥራይ ንዕኡ ከም ዓወት ዝሕሰብ ዘይምዃኑ ኣብዚ ውድድር ንወርቂ መዳልያ ጥራይ ኢሉ ክኣቱ ምዃኑ ርጉጽ እዩ። ካልኣይ ቤልጅማዊ ሬሜኮ ኤቨኖፐል። ንፖጋቻ ስዒርዎ ዝፈልጥን ኣብ ዝሓለፈ ቀረባ መዓልታት ድማ ንሳልሳይ ግዜኡ ዘውዲ ሻምፒዮን ዓለም ናይ ውልቂ ናይ ግዜ ውድድር ክኸውን ዝበቕዐ፣ ቅድሚ ሕጂ ድማ ሻምፒዮን ዓለም ናይ ጽርግያ ውድድር ዝነበረ ቤልጅማዊ ሬሜኮ ኤቨኖፐል እዩ። ዝሓለፈ ሰሙን ብዓብላሊ ብቕዓት ናይ ግዜ ውድድር ዝተዓወተሉ መንገዲ ነቲ ብተደጋጋሚ ኣብዚ ግዜ ኣብ ብሉጽ ቁመናይ ኣለኹ ዝብል መግለጺኡ ዘራጉድ እዩ። ነዚ ርእሰ ምትእምማን ሒዙ ድማ ናብዚ ናይ ጽባሕ ጸወታ ክኣቱ እዩ። ኤቨኖፐል ኣብ ናይ ሓደ መዓልቲ ውድድራት ቀሊል ዘይኮነ ዓወታት ዘለዎ ተቐዳዳማይ እዩ። ዋላ እኳ ዓወታቱ ከም ናይ ታደይ ፖጋቻን ማቲው ቫንደር ፖልን ኣይኹን፣ ንልየጅ ባስቶን ልየጅ ክልተ ግዜ፣ ንክላሲክ ሳን ሰባስቲያን ድማ ሰለስተ ግዜ ከም ዝተዓወተሎም ግን ክዝንጋዕ የብሉን። ኣብዚ ዓመት ንመጥቃዕቲ ፖጋቻ ኣብ ዘምከነሉ ምስ ናይ ኪጋሊ መወዳደሪ ቦታ ዝመሳሰል ናይ ክላሲክ ውድድር ኣምስተል ጎልድ ሬስ እውን ሳልሳይ ተርታ ብምሓዙ ኣብዚ ናይ ሩዋንዳ ጸወታ እውን ተመሳሳሊ ብቕዓት ከንጸባርቕ ዘኽእሎ ዓቕሚ ዝዓጠቐ እዩ። ቤልጁም ከም ሃገር ሓንቲ ካብተን ዝበለጹ ተቐዳደምቲ ሒዛ ናብ ሻምፒዮን ዓለም ተቕንዕ ሃገር እያ። ዋላ እኳ ብኣግኡ ንቲየስ ቤኖት ከሲራቶ ተሃሉ፣ ናይ ታይም ትራያል ዓወት ኤቨኖፐል ግን ርእሰ ተኣማንነት ናይቲ ቤልጁማዊ ኣበሪኹ ንካልእ ዓወት ንኽሃደን ዘኽእሎ ልዑል ሞራል እዩ። ሳልሳይ ሜክሲካዊ ኢሳቅ ዴልቴሮ። የዒንቲ ኣፍቀርቲ ቅድድም ብሽክለታ ዓለም ወዲ 21 ዓመት ኢሳቅ ዴልቴሮ ኣብዚ ናይ ጽባሕ ጸወታ እንታይ ይገብር ንምዕዛብ ብሃንቀውታ ይጽበያ ኣለዋ። ኣብ ጂሮ ዲ ኢታልያ ብዝያዳ ዝደመቐን ክሳብ ክሳብ ድሮ ምዝዛም ናይቲ ውድድር መሪሕነት ጨቢጡ ዝነበረን ኢሳቕ፣ ኣብዚ ክራማት ሓደ ካብቶም ብዓወታት ዘጌጹ ተቐዳደምቲ እዩ። ኣብ ዝሓለፉ ኣዋርሕ እዚ ሜክሲካዊ ክልተ ናይ መድረኽ ዓወታትን ሽዱሽተ ድማ ነናይ ሓደ መዓልቲ ውድድራትን ተዓዊቱ እዩ ናብ ሻምፒዮን ዓለም ሩዋንዳ ኣትዩ። እዚ ሜክሲካዊ ንከም ናይ ጽባሕ መወዳደሪ ቦታ ዝኸውን ዕቑር ናይ ምድያብን ቅጽበታዊ ውድድር ናይ ምግባርን ቁመና ዝዓጠቐ እውን እዩ። እታ ሓንቲ ረቋሒ ንኢሳቕ ካብ ምዕዋት ሻምፒዮን ዓለም ክትጎቶ ትኽእል፣ እዚ ውድድር 268 ኪሎ ሜተር ዝሽፍን ብምዃኑ እዩ። እዚ ርሕቀት ዴል ቴሮ ኣብዚ ዓመት ዘካይዶ ዝነውሐ ውድድር ኮይኑ፣ ንሓደ ጌና ኣብ 21 ዓመቱ ዝርከብ ተቐዳዳማይ ድማ ዓቢ ዕዮ እዩ። እቲ ካልኣይ ድኽመት ኢሳቕ ዓጢቕዋ ዘሎ ጋንታ እያ። እዚ ተቐዳዳማይ ነታ ኣብዚ ግዜ ኣብ ቅድድም ብሽክለታ ዓለም ዓብላሊት ጋንታ ኮይና ቀሪባ ዘላ ዩናይትድ ኣረብያን ኤምሬትስ ወኪሉ ዝወዳደር እዩ። ኣብዚ ናይ ጽባሕ ጸወታ ግን ምስ ክልተ እዚ ዝበሃል ስምን ዝናን ዘይብሎም ተቐዳደምቲ ኣብ ጎኑ ኣሰሊፉ እዩ ኣንጻር ፖጋቻ ዝኣመሰሉ ተቐዳደምቲ ክጸምድ ተቐሪቡ። ኣብ ናይ ግዜ ውድድር ሓሙሻይ ተርታ ምሓዙ ግን ኣብ ብቕዓቱ ከም ዘሎ ዘመስከረ ኮይኑ፣ እዚ ተቐዳዳማይ ንትጽቢታት ናይ ምምላስ ልዑል ዓቕሙ ድማ ኣብዚ ናይ ሰንበት ጸወታ ብሉጽ ደረጃ ምስ ዘመዝግብ ኣገራሚ ኣይክኸውንን እዩ። ሃገራዊት ጋንታ ብሽክለታ ኤርትራ ኣብዚ ናይ ጽባሕ ውድድር በቶም ወርቃዊ ወለዶ ቅድድም ብሽክለታ ዝኾኑ ኦሎምፒካውያን ቢንያም ግርማይ፣ ኣማኑኤል ገብረእግዚኣብሄር፣ መርሃዊ ቅዱስ፣ ብሻምፒዮን ኣፍሪቃ ሄኖክ ሙሉብርሃን፣ ብሻምፒዮን ኤርትራ ናሆም ዘርኣይን ብናይ ዝሓለፈ ዓመት ሻምፒዮን ኤርትራን ተዓዋቲ ክልተ ውድድራት ዙር ሩዋንዳን ናትናኤል ተስፋጽዮን ክትውከል እያ። ካብዞም ሽዱሽተ ተቐዳደምቲ ብዘይካ ቢንያም ግርማይ ዝተረፉ ሓሙሽተ ተቐዳደምቲ ልዑል ዓቐብ ናይ ምድያብ ዓቕሚ ዝዓጠቑ ብምዃኖም፣ ኣብዚ ናይ ጽባሕ ጸወታ ነቲ ኣብ 2015 ብናትናኤል ብርሃነ ተታሒዙ ዝርከብ ዝበለጸ ደረጃ ሃገራዊት ጋንታ ብሽክለታ ኤርትራ ኣብ ሻምፒዮን ዓለም መበል 13 ደረጃ ክበጽሕዎን ክሓልፍዎን ትጽቢት ይግበር። ካብዚ ቀጺልና ምስ ኣባላት ሃገራዊት ጋንታ ኤርትራ ዝተኻየደ ሓጺር ዕላል ከነቕርበልኩም ኢና። ሰናይ ምክትታል። ፈለማ ሓለቓ ሃገራዊት ጋንታ ብሽክለታ ኤርትራ መርሃዊ ቅዱስ። ያ፣ ቴንክ ዩ፣ ቴንክ ዩ። ያ፣ እዚ ወርልድ ቻምፒዮን ሶ ፋር ጽቡቕ ምድላዋት እዩ ዘሎ። ኩላትና ካብ ዝተፈላለየ ውድድራት ኢና ጸኒሕና። እቲ ዝበለጸ ምድላው ኢልና ንኣምነሉ ኸኣ ንሱ እዩ፣ እቲ ኣብ ውድድር ምጽናሕ እዩ። ንዑ ዝመስል ተመሳሳሊ ውድድራት ክንገብር ጸኒሕና ኣብ ዝተፈላለየ ቦታታት፣ ኩላትና መምስ ጋንታና ተጠርኒፍና ማለት እዩ። ኣብዚ እውን ዳርጋ ራብዓይ ግዜና፣ ሓምሻይ ግዜና እዚ ሰሙን እዚስ፣ ያ፣ ካብ ሶኒ ሰሉስ ብሓንሳእ ተጠርኒፍና ንገብር ኣለና። ኩሉ እቲ ዘሎ ኣትሞስፌር፣ እቲ ሃዋሁ ብጣዕሚ ጽቡቕ እዩ ዘሎ። ናይ ጽቡቕ ናይ ዓወት ሃዋሁ እዩ ዘሎ። ሶ እቲ ምድላዋትና እውን ንሕና በቲ ዝከኣለና ኣጻፊፍና ንብል። ብርግጽ እያ፣ ኩላትና ከም ንፈልጦ እቲ፣ ኣይ ቲንክ፣ ካብ ዝሓለፈ ዝተገብረ ወርልድ ቻምፒዮን እቲ ዝበርትዐ እዩ። በቲ ናቱ ብራኸ ኣልቲቲዩድ እንገብሮን፣ ፕላስ ከኣ እቲ መጻወቲ ሰርኪት ማራ ቴክኒክ ይሓትት ከም ምዃኑ መጠን ንዓና ቁሩብ ፍልይ ዝበለ ውድድር እዩ። ማለት ቴክኒክ ብጣዕሚ ዝሓትት እዩ። ሶ ኩላትና እውን ነዚ ብኩሉ ተዳሊናሉ ኢና። ጃስ ሰላማዊ ድዩ፣ ሰላም ጀሚርና ብሰላም ክንውድእ ጥራሕ ዝምነ ማለት እዩ። ያ፣ ጽቡቕ ኣለኻ ማለት እንታይ እዩ? ወላ ሓንቲ ዝኾነ ምስጢር ዘለዎ ነገር ኣይኮነን። ከምዚ ኣቐዲመ ዝበልኩኻ እቲ ኮርስ ብጣዕሚ ቻሌንጅ እዩ ማለት እዩ። ንሪስክ ዝዕድም እዩ። ናብተን ዓቐበታት ዝበሃላ ወይ ናብቲ ፓቨ ትኣቱ ከለኻ ካብ ሃይ ስፒድ ኢኻ ናብ ሻርፕ ኮርነር ትኣቱ። ስለዚ ሎማዓንቲ ማለት እዩ ኣብቲ ናይ ምሸት ኩላትና ተኣኪብና፣ ኩላትና ኣብዚኣ ደላስ ኩላ ምኩር ተጻወቲ ኢና ዘለና ብምልእና። እንደገና ወርልድ ቻምፒዮን ካብ መጀመርታና ኣይኮነን። ስለዚ እቲ ዝሓይሽ ንብሎ ኩላትና ተመያይጥና። ብርግጽ ኣሰልጣኒና ከኣ ኣሎ፣ ናቱ እውን ብሳሚ ኣሎ ናትና ኣሰልጣኒና። ሶ ኩላትና ተወሃሂድና እንታይ እቲ ንዓና ከርብሓና ዝኽእል ማለት እዩ፣ ብዘየገድስ ኣነ ይኹን ወይ እቲ ሓደ ከይበልና ነታ ናሽናል ቲም ከመይ ዘርብሓ ብሬክ ኣወይ ክንሰድድ ዲና ኣይክንሰድድን ኢና ወይ ኣብታ ግሩፕ ኮይና ነቲ ፖዚሽን ናይ ምሓዝ፣ ምኽንያቱ ተጠርኒፍካ ትወዳደር ከለኻ ነቲ ፖዚሽን ሞር ስለ ዝቐልል፣ ምሸት ኢና ኩላትና ኢሂን ምሂን ክንበሃል ማለት እዩ። ያ፣ ብርግጽ፣ ብርግጽ ማለት ምሽ ኣሎ ምስ ሩዋንዳ ፍልይ ዝበለ ኣታችመንት እዩ ዘለኒ። ከምዚ ዘይርሳዕ ሚሞሪ ከኣ ኣለኒ። ናይ መጀመርታ፣ ኣብ ወዲ 18 ዓመት ኮይነ ናይ መጀመርታ ስቴጅ ሬስ ኣብ ቱር ኦፍ ሩዋንዳ ጀሚረ። ቀዳመይቲ መድረኽ ከኣ እታ ናይ ዓወተይ ዘመዝገብኩላ ከም ምዃኑ መጠን፣ ብኡ እውን ዝተፈላለየ ዓመታት ደጋጊመ ተመላሊስና ማለት እዩ። ሕጂ ብርግጽ ንኩላትና እውን፣ ኩላትና ኣብዚ መጺና እቲ ሻይን ንገብረሉ እዩ። ንዓና ሩዋንዳ ናይ ብሓቂ ከምዚ ዓድና እዩ ክብላ ደፊረ ይኽእል እየ ማለት እዩ። ስለዚ ግን ኣብኡ ስቴጅ ሬስ ከም ምዃኑ መጠን ናብ ዓበይቲ ጎቦታት ኢና ንኸይድ ነርና። ሎሚ ቁሩብ ፍልይ ዘብሎ ኣብ ኪጋሊ ጥራሕ እዩ ዝግበር ኣብታ ከተማ። ስለዚ ሞር ከም ዝበሎ ኣቐዲመ ዝነገርኩ ካብ ቴክኒክ ይሓትት ከም ምዃኑ መጠን እምበር ኣብቲ ኣሎ ዝበሃል ናይ ሩዋንዳ ጎቦታት እንተንኸይድ which is ንዓና ዝያዳ ኣርባሒ ምኾነ፣ ንዓና ጥራሕ ዘይኮነ ንኩሉ ኣፍሪቃ ኣርባሒ ምኾነ ነይሩ። ግን ሕጂ ሎሚ ዓመት ቁሩብ ፍልይ ዘብላ ኣብታ ርእሲ ከተማ ጥራሕ ይግበር ምህላው ኣብ ኪጋሊ ቁሩብ ካብቲ ቱር ሩዋንዳ ፍልይ የብሎ ማለት እዩ። ምክንያቱ ቴክኒክ ኣለዎ። ሕጂ ኸዓ ናብ ከባቢ 170 ተፃወቲ ኢና ክንወዳደር። ግን ከም ዝበልኩኻ እቲ ኣትሞስፌር በቃ ናይ ሩዋንዳ እቲ ህዝቢ እቲ ሮድ ገለስ ንዓኻስ ገለ ፍሉይ ኣታችመንት ኣለዎ። እዎ ያ ብርግጽ ብርግጽ ካብ ዓመት ናብ ዓመት እቶም ኤርትራውያን እንዳበዝሑ ይመፁ ኣለዉ እቶም ደገፍቲ። ሩዋንዳ ኸዓ ከም ዝረኣኻዮም ካብኣቶም እውን ዘይሰፍኑ እዮም። እቲ ዝህቡና ሞራልን ደገፍን ናይ ብሓቂ ከምዚ ኤክስትራ ሞቲቬሽን እዩ ንዓና ቤላ ሞራል ስለ ዝኾነናስ ናይ ብሓቂ እቲ ደገፎም ዓቢ ደገፍ እዩ። ያ ቴንክ ዩ ክብሎም ይኽእል። ብቐፂለ ኸዓ ፅቡቕ እቲ ደገፍኩም ኣይፈለየና። ብናቶም ዓወት ከዓ ፅባሕ ክንምክቶ ኢና ማለት እዩ። ሻምፒዮን ኣፍሪቃ ሄኖክ ሙሉ ብርሃን። ሻምፒዮን ዓለም እኮ ቀሊል ኣይኮነን ከምቲ ኩሉ ህዝቢ ዝፈልጦ ማለት እዩ። ልክዕ ግን ምስ ሃገራዊት ጋንታ ፅቡቕ ኣብ ዲፍረንት ኮርሶታት ነርና። ሶ ብወገነይ ብሃገራዊት ጋንታ ፅቡቕ ተዳሊና ኣለና። ከቢድ ኮርሶ እዩ። ዊል ሲ ኣምላኽ ተሓወሶ ማለት እዩ። ኣምላኽ ተሓወሶ ማለት እዩ። እቲ ኮርሶ ከዓ ከምቲ ንፈልጦ ልክዕ በዳሂ ዝኾነ እዩ። ፕላስ ኣብ ኣልቲቱድ ልዕሊ 250 ኪሎ ሜትር ስለዝኾነ ኣይ ሆፕ ኩሉ ዲፈንስ ክንገብር ማለት እዩ። እዎ እዚ ኮርሶ እኮ ንኩሉ ሰብ ማለት እዩ ዲፈረንት ዓይነት ካራክተሪስቲክስ ዘለዎ ኮርሶ እዩ። ሶ ኣይ ሆፕ ንኩሉ ሰብ ከቢድ ፀወታ እዩ። ኣይ ሆፕ ማለት ከም ዝበልካ ኢዚ ሬስ ኣይኮነን። ኣምላኽ ይተሓወሶ ማለት እዩ። ኣብ መወዳእታ ኣብ ሩዋንዳ ዓወት ምስ ዝለመደ ናትናኤል ተስፋጽዮን ኣክሹ። ጽቡቕ ተዳሊና ኢና ማለት እዩ። ብሓፈሻ ነቲ ዝሓለፈ ኮርሶ ኢልና ኢና ተዳሊና ነርና። ብሓፈሻ እቲ ዝቐነናዮ ናይ ኢታሊ ኮርሶ ኣብ ጽቡቕ ብቕዓት ነይረ ማለት እዩ። ሕጂ ኣይ ሆፕ ዕድል ገብር ከዓ ናይ መዓልቲ ጉዳይ ማለት እዩ። ኣብ ጽባሕ በፂሓ ጽቡቕ ክስማዓኒ ነቲ ዘሎ ኮርሶ ከዓ ክንብድሆ ምስ ናተይ ናሽናል ቲም ኮይና ማለት እዩ። ኣምላኽ ሓግዝ። እዋ፣ I don't know, but እንድዒ ክሳብ ሕጂ እኳ ኣይወፃናን ኣይተዛወርናን ኣለና። ከመይ ከም ዘሎ እቲ ምስ ህዝቢ ሩዋንዳ ኦንሊ ካብ ትሬኒንግ ናብ ሆቴልና፣ ካብ ሆቴልና ከዓ ናብ ትሬኒንግ ኢና ዘለና ክሳብ ሕጂ። ፅባሕ ኢና ክንሪኦ ምስቲ ዘሎ ኮርሶ፣ ምስቲ ዝመፁና ቲፎዞ ካብ ካልእ ዓድታት ማለት እዩ። ኣይ ሆፕ ጥዑይ ጌርና ኢንጆይ ክንገብሮ ምስ ኣሕዋትና፣ ምስ ደቂ ሩዋንዳ ኮይና። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።